እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራ ቶቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራ ቶቃታ። ክቡራን ሰማዕትና ከመይ ትቕንዩ? ናይ ሎሚ ረቡዕ ዕለት 4 ጥሪ 2017 መደባትና ንጅምር። መደብና ቀዲምና ከምቲ ልሙድ ብዜና ክንጅምር ኢና። ናይ ሎሚ ዜና ዘቕርበልኩም ስዒድ ኣደም፣ ከምኡ እውን ሓተታ ብብጻይ ገዛኢ ከነቕርበልኩም ኢና። ኣስዒብና መደብ ደቂ ኣንስትዮ ብብጻይቲ ኑርያ ክተቕርበልኩም እያ። ሰናይ ምክትታል። እምበኣርከስ ናይ ሎሚ ኣርእስተ ዜና እንሆ። ተምሃሮ እንዳ ማርያም ሓያል ኣድማ ኣንጻር ስርዓት ህግደፍ ኣካይዶም። ምልካዊ ስርዓት ህግደፍ 27 ተምሃሮ ኣብ ዓዲ ኣቤቶ ከም ዝኣሰረ ተፈሊጡ። መላኺ ኢሳያስ ናብ ኣቡደቢ ዑደት ፈጺሙ። ስርዓት ህግደፍ ን4 ዓመት ዳጒንዎም ዝጸንሐ ክልተ ሓለፍቲ ለቒቑ። ሱዳናዊ በዓል መዚ ሕብረት ኤውሮፓ ንሱዳን ቤት ማእሰርቲ ስደተኛታት ንኽገብሩ ይህቅኑ ኣለዉ ክብል ከሲሱ። ኤርትራ ካብተን ዝደኸየት ሃገራት ኣብ ዓለም ምዃና ተገሊጹ። ካብ ወተሃደራዊ ኣገልግሎት ኣምሊጦም ኣብ ኤውሮፓ ዕቑባ ዝሓተቱ ኤርትራውያን ንሃገሮም ንኽምለሱ መደባት ተሰሪዑ ኣሎ። ክቡራን ሰማዕትና፣ ካብ ኣርእስተ ዜና ናብ ዝርዝራቱ ነመሓላልፈኩም። ኣስመራ። ተምሃሮ ቤት ትምህርቲ እንዳ ማርያም ኣስመራ ብሶኒ ዕለት 2 ጥሪ 2016 ዓብዪ ኣድማ ከም ዘካየዱን ኣብ ሰጥሒ ናይቲ ቤት ትምህርቲ ተሰቒሎም ባንዴራ ኤርትራ ኣውሪዶም ከም ዝቐደድዋ ምንጭታት ግንባር ሃገራዊ ድሕነት ኤርትራ ኣብ ኣስመራ ሓቢሮም። ነዚ ክገብሩ ዝደረኾም ኩነታት ሃገር ካብቲ በጺሓቶ ዘላ ምንቁልቋል ክድሕን ኣይከኣል እዩ ዝብል ተስፋ ዝነበሮም ስለ ዝባነነ እዩ ክብል እቲ ዜና ሓቢሩ። ገለ ካብ ኣባላት ስርዓት ህግደፍ ኣብቲ ሓድሽ ዓመት ኩነታት ሃገር ንምምሕያሽ ኣገዳሲ ናይ ጽገና ውሳነታት ክውሰድ እዩ ዝብል ተስፋታት ዘርጊሖም ምንባሮም ዝተፈልጠ ኮይኑ፣ እዚ መብጽዓ እዚ ስለ ዘይተፈጸመ ኣብ ህዝብና ብሓፈሻ ኣብ መንእሰያት ድማ ብፍላይ ናይ ተስፋ ምቑራጽ መንፈስ ሓዲሩ ምህላዉ ምንጭታት ግንባር ሃገራዊ ድሕነት ገሊጾም። ኣቡ ደቢ። መላኺ ስርዓት ህግደፍ ናብ ኢማራት ዓረብ ዑደት ከም ዝፈጸመ ምስ ምኽትል ኣሚር መሓመድ ቢን ዛይድ ኣልንህያድ ከም ዝተራኸበን ማዕከናት ዜና ሓቢሮም። ኢሳያስ ምስ ሓለፍቲ ኢማራት ዘካየዶ ዝርርብ ብዛዕባ ክልቲኣዊ ዝምድናን ብዛዕባ ዞናውን ኣህጉራውን ኩነታት ከም ተዛተየን ኣብ መንጎ ስርዓት ህግደፍ መንግስቲ ኢማራት ዓረብን ዘሎ ዝምድና ዝያዳ ንምሕያሉ ከም ዝተሰማምዑን እቲ ዜና ሓቢሩ። ስርዓት ህግደፍ እዚ ምስ ኢማራት ከማዕብሎ ዝጽዕር ዘሎ ዝምድና ብዋጋ እቲ ዝነበሮ ጽኑዕ ዝምድና ምስ ስዑዲ ዓረብን ቀጠርን ከም ዝኾነ ብዙሓት ተመራመርቲ ኣሚቶም። ስርዓት ህግደፍ ወደብ ዓሰብን ወተሃደራዊ መደበራትን ንኢማራት ዓረብ ከም ዘካረያ ዝተፈልጠ እዩ። ምስ ኢማራትን ምስርን ስጡም ዝምድናታት ክገብር ወካሊ ስርዓት ይጽዕር ምህላውን ንመንግስቲ ስዑድያን ቀጠርን ደስ ዘየብሎም ምዃኑ ብሰፊሑ ዝዝረበሉ ዘሎ ጉዳይ ኮይኑ ኣሎ። ኣስመራ፣ ስርዓት ህግደፍ ንሓላፊ ውድባዊ ጉዳያት ህግደፍ ኣቶ ሳልሕ መሓመድ ዑመር ከፊኖ፣ ከምኡውን ሓላፊ ክፍሊ ሃንደሳ ኣብ ሰራዊት ነበር ኮሎኔል ዩሱፍ መሓመድ ካብ ቤት ማእሰርቲ ብዓርቢ ዕለት 30 ታሕሳስ 2016 ከም ዝለቐቖም ማዕከናት ዜና ኣዱሊስ ኣቃሊሑ። እዞም ክልተ ሓለፍቲ ህግደፍ ድሕሪ ስርሒት ፎርቶ ዝተኣስሩ ኮይኖም፣ 4 ዓመት ኣብ ቤት ማእሰርቲ ተዳጒኖም ከም ዝጸንሑ እቲ ዜና ብተወሳኺ ሓቢሩ። መርበብ ሓበሬታ ኣዱሊስ ካብ ምንጭታቱ ብዝረኸቦ ሓበሬታ መሰረት፣ ኣብ ዝመጽእ ዘሎ ግዜ ካልኦት ናይ ፖለቲካ እሱራት ክፍትሑ እዮም ዝብል ግምታት ኣሎ። ስርዓት ህግደፍ ነዚ ክገብር ዝደረኾ ብዓለም ኣብ ልዕሊኡ ካብ ዝግበር ዘሎ ጸቕጥታት ንምድሓን እዩ ክብል ኣዱሊስ ሓቢሩ። ማዕከናት ዜና፣ ንጉዳይ ድኽነትን ዕብየትን ሃገር ዝምልከት ኣብ ዝወጸ ኣህጉራዊ ጸብጻብ፣ ኤርትራ ካብ 188 ሃገራት መበል 186 ከም ዝኾነት ብዙሓት ማዕከናት ዜና ኣቃሊሐን። እዚ ብኦንክታድ ተባሂሉ ዝፍለጥ ብጉዳይ ልምዓትን ንግድን ዝግደስ ናይ ሕቡራት ሃገራት ትካል፣ ኣብ ኤርትራ ዓመታዊ ናይ እቶት ገምጋም ኣስታት 390 ዶላር ኣሜሪካ፣ ማለት 32.5 ዶላር ወርሓዊ እቶት ምዃኑ ገሊጹ። መብዛሕትአን ሃገራት ኣፍሪካ ብድኽነት ዝተጠቕዓ ኮይነን፣ ድሕሪ ኤርትራ ዝስርዓ ሃገራት ሰንትራል ኣፍሪካን ኒጀርን ምዃነን እቲ ጸብጻብ ገሊጹ። ካርቱም፣ ሕብረት ኤውሮጳ ንሱዳን ቤት ማእሰርቲ ስደተኛታት ንምቕያር ይህቅን ኣሎ ክብል ሱዳናዊ በዓል መዚ ከም ዝገለጸ መርበብ ሓበሬታ ኣዱሊስ ኣቃሊሑ። ንሱዳን ከም መሰጋገሪ ሃገር ተጠቒሞም ናብ ኤርትራ ዝውሕዙ ዘለዉ ስደተኛታት ንምዕጋት፣ ሕብረት ኤውሮጳ ኣብ ሱዳን ከም ዝተርፉ ንምግባር ብዙሕ ይጽዕሩ ምህላዎም ኣባል ሃገራዊ ሽማግለ ሱዳን ንምውጋድ ንግዲ ሰባት ዝኾነ ኣቶ እስማዒል ዑመር ቲራብ ገሊጹ። ብዛዕባ ናይ ምንቕቓሕ ዕብየትን ጉዳያት ምግዳስ ኣትኩሮ ሕብረት ኤውሮጳ ኣብ ጸጥታዊ መዳይ ዘቕንዐ እዩ ክብል ኣቶ እስማዒል ቅሬትኡ ገሊጹ። ብሩሴል፣ ብጉዳይ ስደት ዝሰርሕ ትካል ሕብረት ኤውሮጳ ካብ ወተሃደራዊ ኣገልግሎት ሃዲሞም ኣብ ኤውሮጳ ዕቑባ ዝሓተቱ ኤርትራውያን መንግስቲ ኤርትራ ሒዝዎ ዝጸንሐ ናይ መቕጻዕቲ ስጉምቲ ስለ ዘፍረሶ፣ እቶም ስደተኛታት ንሃገሮም ክምለሱ ጸገም የብሎምን ከም ዝበለ ተገሊጹ። እዚ ውሳነ እዚ ንብዙሓት ኤርትራውያን ሓተትቲ ዕቑባ ናብ ኤርትራ ንምምላስ ዝሃቀነ ምዃኑ ብሰፊሑ ዝዝረበሉ ጉዳይ ኮይኑ ኣሎ። ኣስመራ፣ ተማሃሮ ቤት ትምህርቲ እንዳ ማርያም ኣስመራ ብሶኒ ዕለት 2 ጥሪ 2016 ዓቢ ኣድማ ብምክያድ ኣብ ሰጥሒ ናይቲ ቤት ትምህርትታት ተሰቒሎም ዝነበረት ባንዴራ ኤርትራ ኣውሪዶም ከም ዝቐደድዋ ምንጭታት ግንባር ሃገራዊ ድሕነት ኤርትራ ካብ ኣስመራ ሓቢሮም። ነዚ ክገብሩ ዘገድዶም ኩነታት ሃገር ካብቲ በጺሓቶ ዘላ ምንቁልቋል ክድሕን ይኽእል እዩ ዝብል ተስፋ ዝነበሮም ስለ ዝበነነ እዩ ክብል እቲ ዜና ሓቢሩ። ገለ ካብ ኣባላት ስርዓት ህግደፍ ኣብዚ ሓድሽ ዓመት ኩነታት ሃገር ንምምሕያሽ ኣገዳሲ ናይ ጽገና ውሳነታት ክውሰድ እዩ ዝብል ተስፋታት ዘርጊሖም ምንባሮም ዝፍለጥ ኮይኑ፣ እዚ መብጽዓ እዚ ስለ ዘይተፈጸመ ኣብ ህዝብና ብሓፈሻ ኣብ መንእሰያት ድማ ብፍላይ ናይ ተስፋ ምቑራጽ መንፈስ ሓዲሩ ምህላዉ ምንጭታት ግንባር ሃገራዊ ድሕነት ኤርትራ ገሊጾም። ድሕሪ ኣድማ ተማሃሮ፣ ሓይልታት ጸጥታ ህግደፍ 27 ተማሃሮ ኣብ ቤት ማእሰርቲ ዓዲ ኣቤቶ ከም ዝዳጎንዎም ምንጭታት ግንባር ሃገራዊ ድሕነት ኤርትራ ኣረጋጊጾም። ክቡራን ሰማዕትና፣ ናይ ሎሚ ዜና ኣብዚ ይድምደም። ናብ ዝስዕብ መደባትና ነሰጋግረኩም። ሰናይ ምክትታል። እዚ ሬድዮ ኣዳል እዩ። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። እዚ መደብ እዚ ዝተፈላለየ ኣርእስቲ ዝሓዘ ሓተታ ሬድዮናን ከምኡ እውን እነካይዶ ቃል ማሕተት ምስ ፖለቲካውያን፣ ደረስቲ፣ ጋዜጠኛታት፣ ስነ ጥበባውያን፣ ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። መሬትና ዝተፈጥሩ ኣናጹ ነቲ ነቕ ዘይብል ሓድነትና ክፈታተንዎ ከለዉ። እዚ እዋን እዚ መንኻ ዝብል ዳኛ ዘይብሉ፣ ከከም ፊን ዘበለካ እትዛረበሉን ትጽሕፈሉን እዋን ስለ ዝኾነ፣ ንብርዕኻን ንመልሓስካን ዝእድብ ሕጊ ዘይብሉ፣ ጥሪትኻን ወርቅኻን ጥራሕ ዘይኮነ፣ ውላድካ እውን ዝዝመተሉ እዋን እዩ። ቀደም ዘበን ሽፍታ ክበሃል ከሎ ወርቅኻ፣ ገንዘብካ፣ ጥሪትካ ዝዘምት እዩ። እዚ እውን ኣጸናጺኑ ኣብ ዓዲ ዘይኮነስ ኣብ ጸምጸም በረኻ፣ ኣብ ጻሕ ዝበለ ጎልጎል ዘይኮነስ ኣብ ከውሊ ተሓቢኡ እዩ ዝኸትር ዝነበረ። ሎሚ ኣብ ኤርትራና ግና ብስም መንግስቲ ዝስመ ኣብ ማእከል ዓዲ ዝሸፈተ ህግደፍ ዝተባህለ ህይወት ሰብ ዝበልዕ፣ ደቂ ሃገር ዝኸትር፣ ቆልዑ ካብ ሕቑፊ ወለዶም ገፊፉ ወላድ ከርሲ ኤርትራዊ ዘምክን፣ ንመንእሰይ ዝሃድን ኣራዊት ዘግዳም ዝኾነ ሽፍታ ነጊሱ፣ ኤርትራ ሃገርና ናብ ሃው ዝበለ ኣጻድፍ ኢነንዋ ኣሎ። ጃንዳ ህግደፍ ንምልክት ሓንቲ ናይ ህዝቢ ሓልዮት ዘይብሉ ጨካን ጸላኢ ህዝቢ ኤርትራ እዩ። ስለ ዝኾነ፣ ኤርትራ ሃገርና ካብዚ ውሉድን ወላድን ዝፈላሊ ጨካን ምሕደራ ጃንዳ ህግደፍ እትገላገለሉ መድረኽ ርሑቕ ኣይኮነን። ስለ ዝኾነ፣ እቲ እዋን ናይ ምጥራናፍን ናይ ተዋሂድካ ምስራሕን ናይ ምክእኣልን ናይ ምጽዋርን መድረኽ እዩ። ኣብዚ እዋን እዚ፣ ኤርትራዊ ኩሉ እቲ ጃንዳ ህግደፍ ኣብ ህዝብና ዘተኣታትዎ ተንኮላት ዘይተረድኦ ኤርትራዊ ኣሎ ኣይንብልን። ሎሚ እቲ ብስም ናጽነት ተታሊሉ ንጃንዳ ህግደፍ ከም መንግስቱ ፈሊጡ ዶላራት ዝሕለብ ዝነበረ ኤርትራዊ ከይተረፈ፣ ተንኮላት ህግደፍ ተረዲኡ ምስቶም ከይተረድኦ ዝዘርፎም ዝነበረ ሓይልታት ተቃውሞ ተሰሪዑን ተወዲቡን ሃገርን ህዝብን ኣብ ምድሓን ግቡእ ሃገራዊ ግዲኡ ኣብ ምስልሳል እዩ ዝርከብ። እንተቲ ክሳብ ሎሚ ንህግደፍ ኣሚኑ ንሕና ንሱ፣ ንሱ ንሕና እናበለ ጎደናታት ዓዲ ሃገር ዝሕምት ዘሎ ግና ገለ ኣበር ዘለዎ እዩ። ብርግጽ እዚ ኣብ ጎደናታት ስደት እንሪኦ ዘለና ህዝቢ እናጠፍአን ሃገር እናበረሰን እንከሎ፣ ንህግደፍ ከም መንግስቲ ኣሚኑ ንሕና ንሱ ዝብል ገለ ካብ ዘይምስትውዓል ክኸውን ከሎ፣ ገለ ድማ ብዘለዎ ውሽጣዊ ኣበር ተደሪኹ ንህግደፍ ምድጋፉ ዝገርም ነገር ኣይኮነን። ገለ እውን ምስ ውልቃዊ ጥቕሚ ዝተኣሳሰር ፍሉይ ረብሓ ዘለዎ ዓምቢ ልቢ እውን ኣሎ። ገለ እውን ዝምድና ቆጺሩ ሓወይ ሓፍተይ ኣብ ስልጣን ኣሎ ዝብል፣ ከምቲ ምስላ ወለድና ኣባቴ ዝሰተይዎስ ነደይ ኢታይ የጉስዐን ከም ዝበሃል፣ ዝኾነ ይኹን ረብሓ ዘይብሎም ዝምድና ቆጺሮም ዝጋልቡ ቁሩብ ልቢ ዘይሰርዑ ኣፍራስ እውን ኣይሰኣኑን። ዝኾነ ኮይኑ፣ ጃንዳ ህግደፍ ህዝቢ ዝጸልኦ፣ ሕግን ስርዓትን ዘይብሉ፣ ብዘይ ሕግን ስርዓትን ህዝቢ ብሓይሊ ዝገዝእ ኣረሜነ ስለ ዝኾነ፣ ኣብ ዝኾነ እዋን፣ ኣብ ዝኾነ መዓልቲ ክወድቕን ከም ክንቲት ደርሆ ፈኺሱ ክድርበን ሓደ ክኸውን እዩ። ምኽንያቱ፣ ህዝቢ ዘይፈትዎን ዘይቅበሎን መንግስቲ ክወድቕ ከሎ እንታይ ይኸውን? ኣብቶም ቀዳሞት ብህዝቦም ዝተፈርዱን ክፉእ ኣማውታ ዝሞቱን ኣዕሩኹ ርኢናዮ ኢና። እምበኣርከስ ኢድ ሸንዳሒት ጸናሒት ከም ዝበሃል፣ ንጃንዳ ህግደፍ ዝጽበዮ ዘሎ ግብረ መልሲ እውን እዚ እዩ። እቶም ንህግደፍ ደጊፎም ጎደናታት ስደት ዝሕምዱ ዘለዉ ስሱዓት ሰብ ኣበር እውን እዚ ዕድል እዚ እዩ ዝጽበዮም ዘሎ። ስለ ዝኾነ፣ በዚ ኣጋጣሚ ነዞም ሰዓብቲ ጃንዳ ህግደፍ ክንብሎም እንደሊ፣ መንግስቲ ሓላፋይ፣ ህዝቢ ግን ተራፋይ ስለ ዝኾነ፣ ንታሪክኩም ጥራሕ ዘይኮነስ ንታሪክ ውላድኩም ሕሰብሉ፣ ተነስሁ ንብሎም። እምበር ህግደፍስ ኣርባዕተ መሓውር ክሰቅል ዝተረፎ የብሉን። ድሕርዚ ኣብ ዘመነ ህግደፍ እንታይ ተፈጸመ ዝብል ሕተት ተሓተት ዘርእስቱ ናይ ምጽራይ መደብ ክስዕብ እዩ። ኣብዚ ናይ ምጽራይ መደብ ድማ ጉዳይ ሃገርን ህዝብን ጓስዩ ውልቃዊ ረብሓ ንምንዳይ ምስ ጃንዳ ህግደፍ ኣሻርዩ ህዝቢ ዘብከየን ወላድ ከርሲ ኤርትራዊ ዘምከነን መን እዩ ተባሂሉ ጉዳይና ጸቢብ መንፊት ክሓልፎ እዩ። እዚ ሎሚ ዝጸልመተ ዝመስል ኩነታት ሃገርና ድማ ጽባሕ በርሃው ኢሉ ሰላምን ርግኣትን ዝሰፈኖ መድረኽ ደበኽ ክብል እዩ። እዚ ሎሚ መርገጽ እግሪ ስኢኑ ሃገሩ ረመጽ ዝኾነቶ መንእሰይ ኤርትራ ሃገሩ ካብቲ ትንኖ ዘላ ኣጻድፍ ናይ ብርሰት ኣድሒኑ ኣሰይ ኢሉ ልቡ ኣውዲቑ ኣብ ምዕብልና ሃገሩ ክረባረብ እዩ። እቲ ህግደፍ ንሕብረተሰብ ኤርትራ ንምብታን ዝገብሮ ዘሎ እከይ ምህዞ ግን ፈሻሊ እዩ። ኤርትራዊ በዚ ህግደፍ ዘተኣታተዎ ዘሎ ተንኮላት ክምህ ዝብል ህዝቢ ከም ዘይኮነ ሕሉፍ ታሪኽ ህዝብና ዝምስክሮ ሓቂ እዩ። ስለ ዝኾነ ግደፍዶ ህዝቢ ዘይቅበሎ ጉጅለ ህግደፍ ካልኦት እውን ብመጠኑ ምስ ህዝቢ ዝምድና ኣለዎም ዝበሃሉ ዝነበሩ ስርዓታት ፈርከሽከሽ ክብሉ ንርእን ንዕዘብን ኣለና። ስለ ዝኾነ ህግደፍ እውን ጽባሕ ግዲኡ እያ። ጽባሕ ከምዛ ንህዝብና መሪራቶ ዘላ መድረኽ ንህግደፍ እውን ብተርዑረ ክትጥዕሞ እያ። ኣብ መጨረሻ ጉጅለ ህግደፍ ንሓዋሩ ከምቶም ዝተጓሕፉ ደቂ መዛሙርቱ ክጓሓፍ እዩ። ዓወትን ሰላምን ንህዝብና፣ ውድቀትን ሕፍረትን ንጃንዳ ህግደፍ። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ክናዝምራ። ድሕሪ ብዙሕ ሰላምታ ልቦም ከይሽበር ዳይ ሃገር ግለጻ ኣብ ወግዒ ይዘርዘር፣ ኣብ ወግዒ ይዘርዘር። መደብ ደቂ ኣንስትዮ። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሁሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕፀ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት፣ ኣብ ውሽጢ ሃገርን ኣብ ስደትን፣ ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ጉዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስ እዚ መደብ እዚ ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሓድነት ብሄራትና ኩለን ብሓፈሻ ብተስፋ ክጽበየ ክሳብ መጨረሽታ ክንራኸብ ኢና። ኣስመራ እዩ ኣድራሻ፣ ኣስመራ እዩ ኣድራሻ። ክቡራትን ክቡራንን ሰማዕትና ከመይ ቀኒኹም? ሎሚ ሒዝናልኩም ቀሪብና ዘለና መደብ ህዝባዊ በዓላት ዝብል ኮይኑ ብኑራ ሑሴን ዝተዳለወ ጽሑፍ እዩ። ህዝባዊ በዓላት። ህዝባዊ በዓላት ማለት ካብ ዝተሓቱ ክሳብ ዝለዓሉ ናይ ተቐማጦ በዓላት ኮይኖም ዳርጋ ኣብ መብዛሕትኡ ሓረስቶት ዘራእቶም ድሕሪ ምእካብ ዘካይድዎም ጉዳያት እዮም። ኣገባብ ኣከባብራ ናይዞም ብዓመታዊ ይኹን ትሕቲ ዓመታዊ ዝፍለጡ በዓላት ብደረጃ ውልቀ፣ ማሕበር፣ ብዓዲ መልክዕ ዝኽበሩ ኮይኖም እቶም ካልኦት ከም መርዓ፣ ሕፀ፣ ተስካር ወዘተ ባህላዊ ውራያት እውን ጎኒ ንጎኒ ምስ እዚኣቶም ይካየዱ። ብሓጺሩ እቲ ንነበርቲ ዓድታት ዝምችእ እዋን ሽዑ ስለ ዝኾነ ኩሉ ዓይነት ጉዳያት ኣብቲ ግዜያት እቲ ዝካየድ። ኣብዚ እዋናት እዚ ደቂ ኣንስትዮ ካብቲ ከቢድ ናይ በረኻ ስራሓት ገና ድኻመን ከየውፅኣ ናብቲ ተጻዊዱ ዳርጋ ንዓመት ኣቢሉ ሓደ ድሕሪ ሓደ ተሰሪዑ ክጽበየን ዝጸንሐ ስራሓት ይጋጠማ። እዚ ማለት ድማ ኣብ ውራያት ዝብላዕን ዝስተን እኽሊ ክጥሕናን ክልንቅጣን ክጸጽያን ለይትን መዓልትን ኣብ ልዕሊ መጥሓንን መለንቀጥን ይሽከራ። እቲ ኩነታት ከመይ ከም ዝመስል ብብሩህ ንምርኣይ ድማ ሓደ ካብዞም ኣብ ላዕሊ ዝተጠቕሱ ህዝባዊ ዓመት በዓላት ንግደት ንውሰድ። ቅድሚ እዚ ግን ናይ ዝያራ ኣገባብ ኣበዓዕላ ብሕጽር ዝበለ ንርአ። ዝያራ። ዝያራ ዝግበረሉ ቦታታት ብሓፈሽኡ ውሱን ኮይኑ ዳርጋ መብዛሕትኡ ኣብ በረኻ ማለት ወጻኢ ካብ ዓዲ እዩ ዝካየድ። ደረጃ ዕብየቱ ዝተፈላለየ ኣብ ርእሲ ምዃኑ ኣብ መሬት ሓደ ዓዲ ወይ ከባቢ ዝካየድ እኳ እንተኾነ እቶም ዝያራ ዘኽብሩ ግን ዳርጋ ኩሎም ተዛየርቲ እዮም። ንኣብነት እቲ ከባቢ መኪና ተኣትዎ እንተኾይኑ እቶም ካብ ከተማታት ንኽዛየሩ ዝወፁ እንተ ብሰብ ንያ ማለት ሰብ መብፅዓ እንተ ብሓባር ሩዝ ገዚኦም ከብቲ ሓሪዶም እቲ በዓል ብሩዝ ምስ ስጋ የካይድዎ። ኣብቲ ካብ ከተማታት ወይ ጽርግያታት ኣዝዩ ርሒቑ ዝኽበር ዝያራታት ግን በቲ ትሕዝቶ ተቐመጥቲ ይሻሸ። እዚ እውን እንተኾነ ንደቂ ኣንስትዮ ብዙሕ ዝጎድእ ኣይኮነን። ምኽንያቱ በብቦትኡ ነናቱ ኣገባብ እኳ እንተሃለዎ መብዛሕትኡ ግን ኣብቲ ቦታ ዝሕረድ ሓሪዶም ከካብ ገዛውቶም በብኽእለቶም ብዝተኣከበ እንጀራ ሓቢሮም ይበልዑን ይቐርኡን። ስለዚ ዝያዳ ሓደ ካብቶም ህዝባዊ ዓመት በዓላት ብምዃኑ ንስለ ምጥቃሱ ደኣ እምበር፣ ከምቲ ካልእ ጉዳያት ኣብኡ ዝጠፍእ ከቢድ ጉልበት ደቂ ኣንስትዮ ኣሎ ማለት ኣይኮነን። ንግደት። ንግደት ሓደ ብደረጃ ዓዲ ዝካየድ ዝዓበየ ዓመት በዓል እዩ። ኣብዚ ኩነታት እዚ ደቂ ኣንስትዮ ዘካይድኦ ምዝግጃው ብተናጽል ማለት ነንበይነን ስለ ዝኾነ ካብ መጠን ንላዕሊ እዩ ዝኸብደን። እቲ ስራሕ ብኸምዚ መልክዕ ኣብ ሰለስተ ክኽፈል ይከኣል። ሓደ፣ ምጥሓን ምጽጻይ እኽሊ። ክልተ፣ ውሽጣዊ ናይ ገዛ ምሕዳስ። ሰለስተ፣ ምዝግጃው ናይ በዓል እኽለ ማይ። ምጥሓን ምጽጻይ እኽሊ ንበዓል። ምጥሓን እኽሊ ብመሰረቱ እቲ ብዙሕ ሓይልን ግዜን ዝወስድ ዝዓበየን ዝኸበደን ስራሕ ገዛ እዩ። ኣብቲ ተራ ግዜ ማለት ብዘይ ናይ ጉዳይ እንተርኢና እውን ንመዓልታዊ ቀለብ ስድረአን ዳርጋ ብውሕድ 7-8 ኪሎ ኣቢለን እየን ዝጥሕና። ኣብ ርእሲ እዚ ንጉዳያት ናይ ዓዲ ማለት መርዓ፣ ተስካር፣ ካብኡ ንታሕቲ ዝኾነ ጉዳያት ከጠራቕማ ለይትን መዓልትን ኣብ ልዕሊ መጥሓን መለንቀጥን ይድፍኣ። ንግደት ኣብ ዝተቐራረበሉ እዋን ድማ ንበዓል መሕለፊ ዝኣክል ዝተመጠነ እኽሊ ጥሒነን ንኽውድኣ፣ ስሬኻ ብኽሳድካ ኣውጽኣያ ዝዓይነቱ ሕቶ ክምልሳ ምስ ዘላተን ዓቕምን ግዜን ይተሓናነቓ። ብተወሳኺ በርበረ ብኢደን ይወቕጣ፣ ምስ ድቁስ የዘጋጅዋ። እቲ ጉዳይ ኣብ ግዜ ጾም ዝውዕል እንተኾይኑ ድማ ንሽሮ ዝኸውን እኽሊ ብደንቢ ቀልየን ጸጽየን ኣቃሚመን ክጥሕና ከለዋ፣ ናይ ትምትሞ ዓይነት ድማ ጸጽየን ኣፍኢፈን ይውግና። ካብኡ ሓሊፉ ኣጋይሽ ቡን ክሰትዩ ከለዉ ንቁርሲ ዝቕረብ ከም ሕምባሻ፣ ሃንዛ፣ ቆሎ፣ ከከም ኩነታቱ ገለ ክልተ ሰለስተ ዓይነት ዝብላዕ የዳልዋ። እዚ ማለት ድማ ስርናይ ንሕምባሻ፣ ምሸላ ወይ ዕፉን ንሃንዛ ወዘተ ይጥሕና። ውሽጣዊ ናይ ገዛ ምሕዳስ። ምሕዳስ ገዛ ብዝምልከት ብሰንኪ እቲ ህጹጽ ስራሕ ክረምትን ቀውዕን ግዜ ብዘይምርካበን ፈራሪሱ ዝጸንሐ ውሽጣዊ ህንጻ ቤት ማለት ንእዲ መደቀሲ፣ መደባት መቐመጢ ኣጋይሽ፣ ኣታውን፣ ቆፋፉ፣ ኣኻብሕ ወዘተ ዓመት በዓል ቅድሚ ምብጽሑ ንምዕራዩ ላዕልን ታሕትን ይጻደፋ። እዚ ማለት ድማ ሓመድ ኣኪበን ማይ ብዝባነን ብዓታሩ ኪሎሜተራት ዝኣክል ዓቐብን ቁልቁልን ወሪደን ደይበን ብምጉራት ገዛ ከዕርያን ክሕድሳን ከለዋ እንደገና ጻዕዳ ሓመድ ገዛ ዝብርህ ከም ኖራ ክጥቀማሉ ካብ ርሑቕ ተመላሊሰን ኣኪበን ሙሉእ ገዛ ብኢደን ይልቕልቓ። ምዝግጃው ኣብ በዓል ዝብልዑን ዝስተዩን። ኣብ በዓል ዝብልዑን ዝስተዩን ምስ ንርኢ ድማ ኩለን ኣንስቲ ዓዲ በብናተን ስራሕ ስለ ዝተሓጽራ እታ እንኮ መዋጽኢተን ዝኾነት ሓድሕድ ምድግጋፍ እውን ስለ ዘጥፍኣ እተን ጽጉማት ዝኾና ድማ ብፍላይ ይሽገራ። ይኹን እምበር ሓንቲ ኣደ ገዛ ኣብታ ዓዲ ገባር ክሳብ ዝኾነት ዝተዋህባ ናይ ዓዲ ዕማም ንምፍጻም ዝኣክል ማይ ብዝባና ድሕሪ ምጉራት ጥሕን ዝወረሓቶ ሕሩጭ ንእንጀራ ይኹን ንዝብላዕ ይኹን ንዝስተ ከከም ዓይነት እኽሉን ዝወስዶ ግዜን ኣብ ግምት እናእተወት ኣብ ማይ ትኣልኮ ማለት ትልዕጥጦ። ብድሕሪ እዚ በብሳልስቲ ብሑቕ ካብ መብኪዒኡ እናውፅአት ክትሓስን ክትዓጥንን መጠቃ ክትስንክትን ብኸምዚ ንሰሙናት ዝኣክል ንበይና ምስኡ ትዋደቕ። ግዜ በዓል ምስ ኣኸለ ዝጽበያ ዕማም ጋሻ ምቕባልን ተቐቢልካ ቀልጢፍካ ዝብላዕ ዝስተ ምቕራብን ስለ ዝኾነ ኣቐዲማ ኩሉ ነገራት ኣጻፊፋ ወጊና ክትጸንሕ ኣለዋ። መዓልትን ከልብን ከይጸዋዕካዮ ይመጽእ ከም ዝበሃል መዓልቲ ንግደት ግዜኣ ጸብጺባ ትኣቱ። ኩሉ ቤተሰብ እንዳኖን እንዳቦን ኣሕማ ዘማ ኣዕሩኽ ፈተውቲ ገና ብድሮ በዓል እታ ገዛ ብጋሻ ተዕለቕልቕ። ሰብ ጉዳይ በቲ ሕጉስ መንፈስ ኣጋይሾም ይቕበሉን ብላዕ ወስተ ድማ ይኸውን። ምዉቕ ናፍቖታዊ ዕላልን ደስታን ወኻዕታን ድማ ኣብቲ ገዛ ይዓስል። መዓልቲ ንግደት ምስ ኮነ ድማ ዝተረፉ ኣዝማድን ኣዝማድ ዘይብሎምን ኩሉ ጎደቦታት ማለት ከባቢታትን ሓለፍቲ መገድን ናይ ከብቲ ጓሶት ከይተረፉ ናብታ ዓዲ ይውሕዙ። ድሕርዚ ኩሉ ኣብ ቤተ ክርስቲያን ተኣኪቡ ዑደት ድሕሪ ምፍጻም እቶም ዓዲ ነቶም ናይ ውሱን ቤተሰብ ኣጋይሽ ዘይኮኑ ነገድቲ ብቁጽሪ ናብ ነፍሲ ወከፍ ገዛ ወይ ገባራይ ይካፈልዎም። ብመሰረት ቁጽሪ ነገድቲ ድማ ሓንቲ ገዛ ኣብ ርእሲ እቶም ኣጋይሻ ንበል 10 ወይ ካብኡ ንላዕሊ ወይ ካብኡ ንታሕቲ ኣጋይሽ ምርሒት ተባሂሉ ዝጽዋዕ ጉጅለ ትቕበል። ሰብኣይ ማለት በዓል ቤት ወይ እውን ተወካሊ መግቢ ቀሪቡ ዝጎደለ ስዋ ይኹን እንጀራ ጸብሒ እናመልአ ኣጋይሽ ባዕላቶም ደጊምሲ ይኣኽለና፣ ካብዚ ንላዕሊ ክንውስኽ ኣይንኽእልን ኢና ክሳብ ዝብሉ ደው ኢሉ የሳስዮም። ብኸምዚ ኣገባብ ምርሒት ክበልዑ ክሰትዩ ውዒሎም ኣማሲኦም የቐንየልና ኢሎም ኣመስጊኖም ነናዓዶም ይኸዱ። ደቂ ዓድን ዝሓደሩ ኣጋይሽን ድማ ገለ ዕላሎም ይቕጽሉ፣ ገለ ድማ ናብ ባህላዊ ጸወታኦም የምርሑ። ብኸምዚ እቲ በዓል ይዛዘም። ክቡራትን ክቡራን ሰማዕትና፣ ንሎሚ ዘዳለናዮ መደብ እዚ ዝመስል እዩ ነይሩ። ምስ ዝስዕቡ መደባትና ሰናይ ምክትታል። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም። ክሳብ ዝመጽእ ዘሎ ቀዳም ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢሜይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምፂ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።